ካብ በሪ ጀሚሩ ዝተለዓለ ማለት ተዳልየና ኣለኩም ከም ዘይፀናሕና ይፍለጥ እዩ። እዚ ድገት ስለ ዝኾነ ኣብ ኩሉ ዝደሊ ዓመታት ዘለና ክንብል ኣይንኽእል። ስለዚ ይበዝሐና እዩ ፀቕጠለና ዝብል ይፍለጥ እዩ። ኣብ ተወሰነ ውና ጀሚርና ነርና መጀመርያተን በርታት ኣብ ውሕዳት ወላተን ኤርፖርት ዘለዎን እውን እንተርእና እውን ኣብ ኩለንስ መመርመር እውን ኣይነበረን። ናወሳኸ ባሕር ናብቲ ናይ እግሪ መኪናን ብሰብን ኣብ ገሊኡ ድማ ሰብ ጥራሕ ዝኣተወን ኣሎ ናይ መኪና መንገዲ ዘይብሉ ኣብ ብዙሕ ቦታ ይሕ ዘለና ትግራይ ኣብ ብዙሕ መእተው ዝበሃል። ስለዚ ናይ ኤርፖርት መንገዲ ማለት መደበኛ ናይ መንገዲ ፅርግያ ንብሎ ዘለና ካሊእ ግን ካብኡ ወፃእ ዝኾነ ኣለዉ መንገድታት ብእግሪ ዝኽየድ ኣሎ ዙርያ ብምሉ። ስለዚ እቲ ጥንቃቐ ሕዚ ሙሉእ እዩ ክትበሃል ይከኣል እዩ። ሙሉእ ማለት ኣብ ኩሉስ መምርመር እኒና እዩ ናይ በዝሒ ሰብ ይቀየር እዩ ኣንተወይ ናብ 6,000 ዝኾን መፂ ነይሩ ዘልኩ ነሩ ተወሰነ ግዜ ኣብ ገሊ ክሳብ 19,000 መዓልቲ እውን ዘጋጥመልዋ ነይሩ እዩ። ግን ናብ 3,000 እውን ይወርድ ናብ 2,000 እውን ይወርድ ይቀየር እዩ። ኣብ ገለ ወይ በዓላት ኮን ይኽእል እዩ ምክንያታት ክህልዎ እዩ ቀፃሊ ሰይኮነ ምታእሽ ሕዚ ናብ ኮረንታይን ናብ መፅንሒ ቦታ ምስልካየ ግን ናብ ወረደ ምኻሪ ይተርፍ ምልክታት ኣሎ ማዓንቲ እዩ ዝጅመር ዘሎት ሙሉእ ኮረንታይን ዝበሃል ተቆጥሪ ና ወረደ እዩ ዝክድ ዘሎ እቲ ምልክታት ማለት እዩ ናይ መዓል ናይ ሙን ክረአየና ግን ያ ምልክት ኣለና ካብ ናይ ብኣየር ዝመፁ ትማሊ ዝኣተውን ሎሚ ክመፅኦም ዝበሃሉ ብስሩ ይረኸብ ተቆፅሪ ብስሩ ማለት እዩ ብጣዕሚ ውሑድ ማለት እዩ። ኣብ እግሪ እውን ምንከየ ይተርፎ ናብ ኳራንታይን ምምፃእ ማለት ወይ ግድን ክኣተሎ ማለት እዩ እምበር በፂሒ ክምለስ እየ ዝብልስ ናነከየ እዩ ዝኸይድ። ስለዚ ካብ ዓምና ላዓለ ዝብሉ ሰይኮኑን ማለት እዩ በቲፀንሐሉ ስለዘይኸውን ሕዚ ናብ ሙሉእ ኳራንታይን ይኣቱ ስለ ዘሎ ተቆፅሪ ትግምት ማለት እዩ። ግን እዚ ሕዙን ብግምት ኣይንዛረብን ናርአና ኣብቲ በዝሒ ዘሎ ተወሳኺ ዓቕሚ ናወሰካ ንከይድ ንገብሮ ስለ ዘለና ብፍላይ ናብ ትግራይ ዝኣቱ እናጠበቐ ምኳዶ ይተርፉን ሕዚ ከም ዘለና ናይ ትግራይ እናተማሓሸ ክኸይድ ትግምት ማለት እዩ መፅናዕቲ ንገብሮ ኢና ዘለና እምበር ትግምት እናተቃለለ እዩ ዝኸይድ ኣታውኸ ኣይተቐልል ክፀኒሐ ጠቢቐ ማለት እዩ ብዙሕ መፅናዕት ኣይትድሊ ንስ ካብ ደገ ስለ ዝመፅእ ግድን ክነብል ኣለና እናጠበቐ እዩ ዝኸይድ። ስለዚው ኣነ ብዙሕ ካብ ማለት ክሳብ ሕዚ ዝተረኣዩ ሽግር ኣይነበረኒ ማለት ኮነ ሽግራት ኣለው እዮም ዘይተቦቲ ናይ ምቐት እውን ተይተረኣዩ ዝኣት እውን ኣለው እዮም ከይድና ከይድና ግን ኣብቲ ዝኣተዎ ንረኸቦም ኢና እዩ እምበር ኣብቲ በርታት ሙሉእ ሙሉእ ተቆፃፂርና ኢና ንብለሉ ኩነታት የለን። መንገዲ ቋሪፅካ ምካድ እውን ኣጋጢሚ እዩ ካብ መመርመሪ ቦታ ኣብዚኣ እንተኮይና ኣብዚኣ ኣይወርዱ ከምዚ ገይርካ ከምዚ ናይ ኮንትሮባንድ ዝበሃል ማለት እዩ ከይርከብ ኣሓ ዓይን ከይምርመር እውን ዕኑ የለዎ እዮም። ኣብ ክልቲ ምርመራ ዘይምድላይ ብዝተፈላለየ መንገዲ ዝግለፅ ዋላ ክሳዕ መድሓኒት ምውሳድ ነቲ ሙቐት ዘለዎ ሰብ መፅንሒ ከይወስዱኒ እናበለ እውን ገለ መድሓኒት ዘብሉ ኣለዉ ነቲ ሙቐትና ዝንክዩ ንተወሰነ ሰዓት ዘገልግል ክሳዕ ክንዶ ኣሎ እዩ ግን ተወሰነ ሰዓት እያ እምበር ፅንሒልካ መፅያ ነታ ናይ መእተዊ በሪ ግን ክትሰግራ ትበል ያ። ስለዚ እኒሀ እዩ ዝተፈላለየ ሰብያው ሰብ እዩ መዓት ምታኣሽሚ እዩ ዝገብር መሊኡ ብልቢ እንድሕር ዘይወሲድዎ ዝተፈላለየ ወይ ዝተፈላለየ ምክንያቱ ክህልዎ ይኽእል ግዜያዊ ክኾን ይኽእል እቲ ምክንያታት ግን ብዛዕባ ንህዝቢ እንድሕር ዘይተሓስብ ኮይንካ መምለጥ እዩ መንገዲ። ስለዚ ኮንትሮባንድ ጥራሕ ኣይኮነን ዋላ ቐጥታ መፂ እውን ገሊኡ ማለት እዩ እዚ እምበር ኩሉ ክረኽቦ ይኽእልን ሙቐትካ ዘትሕት ዘውርድ መድሓኒ ወሲድካ ውን ምእታው ኣለዩ ግን ከዲ ከይዱ ታ 14 መዓልቲ ትበሃል ዝኾነ ነገር ክህል ይኽእል እዩ እንተዘይሃልዩ ካሊእ ሰብ ክትሓልፍ እያ እታ ሽግር ሰብ መእተዊ እናተመሓሸ እየክብለካ ዝኽእል ሕዚ እናተመሓሸ ይኸይድ ኣሎ ግን ተን ፀገማት ኣይተረኣያን ዝበሃላ ግን ኣይኮናን ሕዚ እውን ብሓዱሽ መልክዑ ክረአየና ስለዝኽእል ክትትል ይደሊ እዩ ንግዲ
ትዝበልና የ ነው በዋጋ እውን እዚ ናይ ኮንትሮባንድ ዝተባሃለ እውን ብዝተፈላለዩ ናይ መጓዓዝያ እውን ይተሓዙ ከሎ እዮም ስጉምታት እውን ይውሰደለ እዩ ስለዚ ንሱ ቀፀል እዩ ልዕሊ ኩሉ በዓል ሓሲቡ ይስራሕ ኢና ንብ ዘለና ዚ በዓል ሓሲቡ ይስራሕ ኣብ ካሊእ ግዜ እውን ኣየድልን ብፍላይ ሕዚ ግን መኸተ ኮሮና እዩ ካሊእ መኸተ እውን ተደራብኒ የሉ ኢና ንብ ዘለና ስለዚ ንሱ ጥንቃታት ዝሓትት እዩ ክንቅፅለሉ ኢና ከም መንግስቲ እውን ግን ከም ህዝቢ ኩሉና ተሓጋጊዝና ክንሰርሕ ኣለና ኣብቲ ምትእኻብ ዝበልካዮ እቲ ለውጢ ዘድልየሎ ዝበሃል ዘሎ ሕዚ ንሱ እዩ ዋላ እቲ ዝፍቓድካዮስ ያው ምግብ ቤት እዩ ግድን እዩ ቤት ብልዕካ ክትፈቅር ኣለካ ተቃምጣ ግን ስቲል ከም ድላይ ከምኡ ኹን ማለት ግን ኣይኮነን ናይ ቻይና ሓደሓደ ለውጢ ዝገብሮ ዝረእኽቦ ነይሩ ሕዚ ከምኡ ቀጥታ ንሕና ንኽእልና ማለት ኣይኮነን ግን ተተሓሳስባ መቀያር ዘለናዮ እቲ ጠረጴዛ እውን እዮም ቀይረ ሞ ንእስ ዝበለ ሓደ ሰብ ጥራሕ ካብኡ ፈንተት ኣቢሎ ልክ ከም ዝተፈናቲትካ ደወል ንግልጋሎት ዝበሃል ወይ መኪና እውን ወይ ከፍ ክትል ተለካ ንእከብ እውን ከምኡ ዓይነት ተፈናቲትስ ከም ዘብል መስሕ በልዕ እንተሎ ከም ቀደሙስ ኢልዑ ጉድጉድ ዝበሃል ዋላ ሓደ ስራሕ እውን ኮን ይኽእል ግን ኣብኣ እታ መከላኸሊ እውን ገይሩ ይመፅእ ድሓር ድማ ተፈናቲቱ ተመጊቡ ናብ ስራሕ ይኸይድ ስለዚ ግዜ ይደሊ እዩ ገንዘብ እውን ይደሊ እዩ ዋና ግን ብዘለና መፍንታት ግን ማለት ኩልና ኢና ክንገብሮ ዝግባእ ንኣቶ ኣብዚኣ ተቐመጥ ኣብዚኣ ተቐመጥ ክብል ዝግብኦ ምምሕዳር እውን ክህሎ ይግባአን ናይ ኩልና ሓላፍነት ምናላት ምታ ንግዲ ብዙሕ ሰብ ክትሕዘልካ ስለ ትኽእል ግን ብዙሕ ሰብ ማለት ውሑድ ሰብ ኣብ ሓፂር ግዜ ይሕረቢሉ ኣቀልጢፉ ተመጊቡ ንድሕር ወፂኢልካ ተግልጋሎት ዝሓሸ ክዋ ግን ዝገሎ ነገር ይህሉ ብታ ሰዓት ስለ ትፍለጥ ማለት እዩ ናይ ምሳሕየ ናይ ድራር ንብላ ንባዕልካ ምባል የድሊ ምትዕራይ ስለዚቲ ዝበሃል ዘሎ ሓደጋ ከይመፅእ ህዝቢ ምድሓን እውን ስለ ዝኾነ ኩልና ሓሲብና ክንሰርሕ ኣለና እየ ዝብል እታ ምግቢ ቤት ጥራሕ ይኮነ ዋላ ምኻድ እውን እቲ ምስ መንግስቲ ዘሎ ርክባት ማለት ዝተፈለየ ርክብ ይብልና ናብዚ ናይ ጥዕና ምስ ጥዕና ተኣሳሰረ ዝገብር ርክባት ግን ኣለዎ እዮም መድረኻት ኣሎ ኣኼባታት ኣሎ እዚ ናይ ምርመራ እውን ተካሰሮ ነርኩም እዮም ናይ ደም ምርመራ ናብኡ ይስደድ ነይሩ እቲ ናይ ጥዕና ትካል ናይ ምርመረ ውፅኢት ይገልፅ ነይሩ እዩ ንሳባና ጌርና የለና ስለዚ ናብኡ ዝኸይድ ደም ይብልና ሓደሓደ ምስቲ ሕክምና ዝኸዱ ምዘልከ ዓለም ለኻ እውን ስለዝኾነ እትሕጋዝ እውን ስለዝደሊ ተወሰነ ነገራት ዝመፅእ ኣለዋ ድጋፋት ማለት እዩ ናይ መፈተሺ ከምዚ ናይ ቴርሞሜት እዚ ናይ ሙቓት ዝበልና ሕዚ ካብ ፌደራል ዝመፅእ ካብ ካሊእ እውን ነምፅእ ኢና ግን ካብ ፌደራል እውን ዝርከብ ድጋፋት ኣሎ ስለዚ ተወሰነ ድጋፋት ኣሎ ክንድግፍ ኢና ነዚ ተባሂሉ እውን መድረኩን ተፈጢሩ ነይሩ እዩ ንሱ ክንሪአና ማለት እዩ ተወሰኽቲ ድጋፋት ዓንቶይ ናይ ባንክታት የልዕል ነይረ ናይ ትግራይ ጥራሕ ኣይኮነን እዚ ዝተለቀሐ ሰብ ዝፃጢ ናይ ምንካይ ሕዚ ብሃገር ይኸውን ማለት እዩ ሶ ንፅበየን ብክልል ዘይውዳእ ብሃገር ዝውዳእ ነገራት እውን ኣለዋ ኣብቲ ኢኮኖሚያዊ ምንቅስቃሳት እቶም ብፍላይ ልቓሕ ዘሎም ካልኦት እውን ኣለዋ ክስራሕ ዝግበአን ሶ እዚአን ተጀሚረን ኣለዋ ተረከባት ኣብ ክሊ ዘን ኣጀንዳ እዚአን ማለት እዩ ከም ዘለናዮ ግን ኣብቲ ሕቶውን ዝተለዓለ ሸርሕታት ዝተፈላለዩ መንገዲ እቲ ናይ ፓርቲ ብዝተወሰነ ኣብ ተቢልየ ነይረ ሕልፊ ተጠቂማ ትግራይ ዝብል ፓርቲ እዩ ግን ሕልፊ ትግራይ ሕልፊ እዚ ናይቶም ዝፀንሑ ትምከተኛታት ትውድቡ ንኣህዳዊ እንዲና ለ እቲ ናይ ኣህዳዊ ምዃኑ እዚ እዩ ኣብ ትግራይ ዘትኮረ ትግራይ ንምስኳን ዝበለና ይኮነ እዚ እዩ ሕዚ እውን ናብታ እዋን ኮሮና እውን ኣፎም ከፊቶም ይዛረበሉ እዮም ሕልፊ ዝወሰደ ህዝቢ ዝብል እንታይ እሞ ሓድሽ ነገር ኣይኮነን ብደንቢ ንከታተሎም ዘብለና ዘለ ዚ ኮይ ኣብ እዋን ኮሮና እውን ማለት እዚ እቲ ኣጀንዳ ዝኮን ዘሎ ስለዚ ምስ መን ንገጥም ከም ዘለና ብደንቢ ይፍለጥ እዩ ቁዋም ተወሲድ ህዝቢ ትግራይ ተወሲድዎ እዩ ቅድሚ እቲ ናይ ውድብ ይፍለጥ ኮይ እንታይ ይብሉ ከም ዘለዎ ንምክታል እተዘይኮይኑ ሓድሽ ቁዋም ንሕና የብልና ምስኦም ክንከውን የብልና ዘብለና እንታይ ድ ነንወይንትና ኢና ያው ናይ ኣህዳዊ እዮም ከምታ ናፍታ ናይ ድርጊ እዮም ዘእትና ንሕና ድማ መሰላት ናይ መሰል ትግራይ ጥራሕ እንተይኮነ ናይ መሰል ብሄር ብሄረሰባት ንኽብር ተቃሊስና እውን ንኽብር እውን ክኽበር እውን ንደሊ ተኸቢሩ ንቀፅል ኢና ንቃለስ
ጠፈላ ላይ ናይ ኣትመፅ ዘላ ማለት እዩ። ስለዚ መን ተዛረበ ኣይኮነ እዚ ተተሓሳስቦ ኣብ ልዕሊ ህዝቢ ትግራይ ዝወፈሩ እዮም እዚኦም ብቤት ማእሰር ትበሎ ብካሊእ ፀጥወሎ ብኩላ ማለት እዩ ንምንብርካኽ ንምስኳ ንብሎ ዘለና እዩ ኣብቲ እዋን ኮሮና እውን ነፅያ። ስለዚ እሱ እዩ እቲ መግለፂ ካልኦት ኣይኮኑ ኮን እዚኦም በዕሎም እዮም ና ፀንሑ ግን ክዛረቡ ትሰምዖ ማለት እዩ እምበር ተደምዲሚ እዩ ምዝ ኣይኮንካ ክንሰርሕ እውን ይንክእል ኣብ ልዕሊ ህዝቢ ትግራይ ዝወፈረ እዩ ክንገጥም ኣለና ፖለቲካ ክንገጥም ኣለና ስርዓት ተኽቲልና ዘለና ተሓጋዊ ሰላማዊ ፖለቲካ ውን ዘለና ክንገጥም መረፃ እውን ኢልና ኣብ መረፃ እውን ኣቲና ንወዳደር ኮ እዩ መጨረሽ ኮይኑ በር ሓቢር ካም ዘይንኸይድ ዝተደምደመ ስለ ዝኾነ ናብቲ መረጋገፂ እዩ እቲ ዘሕዝን ከምቲ ዝተባሃለ ገለ ተጋሩ ኢና ባህልቲ ድማ እኒአው ሕዚ እዮም ተጋሩ ክኾኑ ይኽእሉን ማለት እዩ ኣብ ከምዚ ዓይነት ውድብ እዮም ኣትዮም ዘለዉ ኣብ ልዕሊ ህዝቢ ትግራይ ዘመን ዝወፈረ ወፊሩ ይፀኒሖ ሕዚ እውን ኣብቲ እዋን ኮረና ዘሕፍር እዩ ማለት እዩ ንባዕሉ ዝሸጠ እንተኮይኑ ትግራዋይ እውን ኣይኮነ ትግራዋይ ኮይኑ ግን ኣብዚ ከኣቲ ይኽእል ሶ ብዛዕባ ሕሉ ጥራሕ ይኮና ንዛረብ ዘለና ዝሓስቦ እውን እዚ እዩ ንኢሳት ዝዛረቦ እዮም ዛረቡ እዚኦም ንኤ ናይ ኢሳት እዮም በዕሎም ሓደ እዮም ኣብ ልዕሊ ህዝቢ ትግራይ እ ክተት ኣብ ልዕሊ 5 ሚልዮን ኣብ ልዕሊ 95 ሰብ ልዕሊ 5 ሚልዮን ተላዓል እንዲኢሉ ክተት ኢሉ ስኩ ይዛርብ ዘሎ ሕልፊ ዝወደ ናብታ ልኩዕ ክነእትዎ ኢና ይብለካ ንሕና ኢና ናብ ልኩዕ ነእትዎ ንሱ ይኮነ ልኩዕ ዘይፈልጥ ንስ እዩ ሕዚ ቦታ ተረኪቡ ተባሂሉ ማለት እዩ። ስለዚ ምስ መን ገጥም ከም ዘለና ንፍለ ዘበለና እዚ እዩ ኣብታ እዋን ኮሮና እውን ኣይሓድጉን ተሓቢኦም እውን ኣይኮነን ንሪኦም ኣለና ማለት እዩ ክድሕድሕዎ ካሊእ ደርጊ ካሊእ ደርጊ እዩ መፅኡ ዘሎ ደርጊ ገጢምና ኢና ስዒርና እዮም ብብረት እዚኦም ከዓ ብፖለቲካዊ ኣልሲ ብሰላማውን ገጥሞም ኢና ዝሰዕሩ እዮም ስናብ ዝኣቱ ትግራዋይ ዝበሃል ግን እታ ዓይነት ምሰብ ምዃኑ ክንርዳእ ንኽኢልና ማለት እዩ እቲ ሕሉፍ እዚ ኩሉ መስዋእት ዝተኸፈለ ዝርግፅ ዝበልዕ ከዳዕ ካሓዲ ብሽም ብልፅግና ዝንቀሳቀሱ ስለዚ ናይ ሕልፊ ዝበሃል ከም ዝርከ እዩ ፖለቲካሊ እዋም ዝወስድና ኣሉ ያው ይገልፅዎ ኣለዉ ብዝተፈላለዩ እዮም ዝገልፅዎ ስለ ዝኾነ ንሪኦ ኣለና ኮይና እቲ መኸተ ኮሮና እውን እንታይ ከመይ ይኸድ ከም ዘለኹ ንሪኦ ኣለና ኢና። ስለዚ ናይ ትግራይ ጥራሕ ኣይኮነን ብሃገር ደረጃ ዘሎ ሽግር እውን ይፍለጥ እዩ ካሊእ ተዘሪቡ ዝተባሃለ ድራማ እዩ እንታይ ኢና ምክንሎም ድራማ ከምዚ ናብ ብሄራዊ ቲያትር ኬድካ ትሰርሖ ናብኡ ኮይዱ ሰብ ይስራሕ እምበር ብዛዕባ እዚ ኣነ ዝምልሶ የብለይ ተባሂሉ ዝተባሃለ ሰብ ነጊርኒ እምበር ንዝሰምዖ እውን ይኮኑ ካሊእ እውን ኩሉ እዮም እዚኦም የለውን ምስቲ ህዝቢ ትግራይ ስለ ዘይኮኑ ግን ከም ዝተባሃለ እዚ ገሊእ ብሕጊ ዘሕትት እዩ ትግራይ እንዳ ስርዓት እንዳሓጊ እምበር ከም ደላይካ ኣነ ኣመራሓካ እያ ኣነ ከምዚ እየ ዝበሃል ዘረባ ኢልካ ከም ዝበሃል እንዳ ሽፍትነት ኣይኮነን ኩዚ ማንም ሽፍታ ተላዒል ከምዚ ናይ ቀደም ኣነ ደጀማጭ ገለ እየ ከማ ማሓድረካ እየ ዝበሃል ከምኡ ኮነ ይኽእልን። ስለዚ እዚ እቲ ዕብዳን እዩ ዘርእየካ ደስ ዕብዳን ምእንተ ዝኾነ ሓለፋ ክትረክብ ጠቕሚ ክትረክብ ቅርሺ ክትረክብ ካልእ ክትረክብ ድራማ ትሰርሕ ማለት እዩ። ስለዚ ናይ ድራማ እዩ ግን ብሕጊ ድማ ዘሕትት እውን ኣለዎ እዩ እሱ ስርዓት ተኸቲሉ ዝረአዩ ዝኾኑ እቲ ናይ መድሓኒት ባይዘይ ናብ ኣነ ዘድልየኒ ምስለኒ መድሓኒት ከመይ ከም ስራሕ ዝፈልጥዎ ኣለዉ እዮም ቆፅሪ ጨፍጢጥካ መድሓኒት ክብልዕካ ከድሕናካ እዩ ዝበሃል ሕዚ ከምኡ ኣይኮነን ማዓት ናይ ሳይንስ ንዛረቡ ነርና ናይ ቴክኖሎጂ እቶም ዝሰርሑ ኮ ይዛረብዎ ኣሎ እዮም ከመይ ይሰርሕኩም ዘለዉ ስለዚ እዚ ንግደፎ እቶም ዝፈልጡ ይዛረብዎ ስለ ዘለዉ ጎይ ንክን ከይድ ኣብዘይኮነ ይወዓል ከም ዘሎ ግን የርእካ እዩ ንሕናስ መድሓኒት ሰሪሕና ህዝብና ክንደድሕን እውን ኣይኮነ ተሓሳስባ ከይድ ትሓዝ ንከላኸል ከይድ ትሓዝ እተተታሒዙ ኮስተር እዩ ኣሜሪካ ዘየድሐኑስ ኣብዚ መድሓኒት ሂቡ ዘድሕን መንግስቲ ክኾነ ይኽእልን ኣብዚኣ ከይድ ትሓዝ ምክልኻል እያ ሳያታ ፖሊሲ ና እታ መርአየት ናይ ፈላለይ ከም ዘለ እያ ተርእካ
احنا قتل سلازي بلنا يكون نوزي قتل مصري مالين ناي نسنا نمتينا وقيتنا تمتي ناي بحالا من حانست نفطنا ما بلنا نير نعزي كومز بحالا لقزي يكون نو ناي زي عمد حانيت مكل خاليا نفنتات اي تتأكب تريت بقى زي زيارين زيار الله تتتحيش كاخه كترقف يخاين نمزل رحنا كايلي اوروبا وني دحنن امريكا دحنن كما غيرنا انا نظن نفكر قتل المسلم سينا ناتنا كاينا الا سلازم صوت ناي بوليس فلا لايون يو ذري ذري ناو ناي كون كم زلنا كنت ناي من حد كم يسرح ذل كل ناي بعد الى تترو يزاروا ويم ولا نزان ناي كورونا و يسرح سلازلو مع ساينتست اكيو يسرح لاي ناي معلوم انك جيك متلهم نو يو زي ساعصهم صرحوا سبي ودال ولا بعلم مالي لازم بمرحانيت ذي حين سوي حزي الله بتام كل هاليا تكون ذلوا تفصو تقدرتنا يوم كم ذل كوي تحساس واي تسجم مرحانيت ذي ما زي سرح الأقوى والمانة وعلى ال بساينس بتكنولوجي على ما أقولني أبي يجي أبي عدي تجمير الله سيف الذي بتنا يتعن على ومزقبر الله ببوا على كله كم فينا جمير كوي سرح ذلوا مستم قالوا ساينتستون ناتراهو يسرحوا يمدلو اربع اربع حمشتن عدت يدن زتوالون اللي مرمرات سوناتو صيتي ني ملكتات غنغنا يو نو يوت ساينساو منغدي قال بزع عمت يزوسد يفلط يو سلاز بغمت نفطن يبالن تناي مس اواجا تاساسيرو استرعاله ما كرو يالنا تاواج حفشاو سلازون افتاواج جنا بدم بريو مستي حق منغستي حبيرو زي خيط نغراتون كلهم قل درئ نغرات الله نستنى احنا بدم برينا تنزيره يريانين حق منغستنا خبر يزلو زونه وان تمتنولو ابزول حق منغستي اي فيدرالو نيو حق منغستي صعزي فرسل لي تناكللون لي ناكلت يونا نيو علم نصنته لهم لازم نتناكلل حق منغستي كتيرو كتر كتر وزايت قال بزخون اواج ناي بعلو نصان سلازلو ماجي سلازي بيانين مدفات زريا الله عز وجل ملكتات الله عز توسرا قلت وانا افتا اواج يكون تد اواج تشفين سلازلو هم ده حرز وصو قلت بغتا ناي ناب ما قال ناب قال زاتو كون هو اللي متزلنا بشرحي زتلو وصو من صو مخانو ما يترفم سو سنت خوينو يا قال سلام كم تزلنا اوان كورونا مقتول قال لي قالسي قال لي بوليتيكاوي تحس تزلو قالسي كله يخليو زين قمتن خيرينا غير سلازي ما صنع حزن زراوين قالن مغمات غني قال لي ما تا كوروناس كبتا تا وان درق مالت درق زغبا زغبرا زنبر ابزي اون خالي منغدي نك نبوليتيكاوي اجندا مسقوميت كغبر استخليا سو نوزينا بعلنا نفتح نغيلنا تنزي ازلوا صقا بو مهنيات زغبر نغرغم نتتام تحلي يا كون مكتلهم تزننا مكتنا يصلحنا ماشي سلامنا دحنتنا نهلونا نايلنا نمنتنا نايلنا ماشي قبل علم من الناس ما صدر نغير سلازقون بكورونا انت مزيون بكورونا هنقتلنا كذا مزي صبو تحاغاجنا نغيركم تستاهله اكل تطعنا كذا يله دما انتقالشنا انه هنقيد زلنا ناي مس دكتور تيدروس استاسره مالن كاتاتلينا بتفلاليون ركباتون اللونا دتي كباتو مس لزمت مزحتو تنحنا نختلو زلنا همزلكم مهرات اللو زلكم غليامون اللو زي كان دكتور تيدروس مس انا بغطا استاسره ابعدو او صرف تجارو اللو لاستحسابات عند تعلم سلاز كاتاتل كباتو لا وين انا اللو كنصبين هلن لازم نسوم كم تغارو يصرح يمدلو تحاسبا او است تبل حدش تحاسبات قلتينا نرحولن كم ياتنياتات يصرحو كم تغارو دما انا كفلو فنات الله دكتور تيرسوم يا هولنا نكاتل زلنا ازنا كورونا فيروس مخته صفح صرحي صرح زلو ابي صرحي تاريخو صرحي وين انا نوصلو بخالي قد وفرهم زلو فان فلتينا
ኣብዚ ኣውን ፖለቲካ ኣለ እዚኣውን ፖለቲካ ኣለ ትንካሕትስ ወፊሩ ኣብ ዶክተር ቴድሮስ እቶም ካልኦት ዓበይቲ ዓዲ ናይ ባዕሎም ፖለቲካ ኣሎም ክናይ ፀልሙን ሰሚዕኹም ይኹም ኣብ ፀልሚ ይፈተን እቶም ናይ ፈረንሳይ ዝበሉ ዝሃቦ መልሲ ማለት እዩ በቃ ቃልሲ እያ ናይ መንግስቲ መራሕቲ ዋላ ይኾኑ ግን ኣብ ፀሊም ዝመፅእ ነገር ድማ ምክተሎ ቶም ናይ ዓለም ጥዕና ድርጅት መራሒ ማለት እዩ ግን ትምክሕቲ ወፊሩ ኣብዛ ናይ እዋን ኮሮና ፅረ ዶክተር ቴድሮስ ፖለቲካዊ እዩ ምስ ቀፀልቲ መደባት ዝተኣሳሰረ እዩ ቀፀልቲ ዝስራሕ ስራሕቲ ስለ ዘሎ ኣብታ ናይ ዓለም ድርጅት ትካል ንኣነ ምዕንቃል እየ እሱ ፖለቲካ እዩ ምእታዊ እውን ያው ትፈልጦ እዮም ታ መረፃ እውን ጀሚሮም እውን ዕንቀፍቀፍ እዮም ከብሉ ፈቲና ሕዚ እውን ካዕናኣፍ እዮም ዝፍትኑ ዘሎም ስለዚ ንኮሮና ኣይኮነን ዝምክቱ ዘሎም ሕዚ ንፖለቲካ ስራሕ ስለዚ ብዓበይቲ ዓድታት ዝግበር እውን ኣሎ በትምክሕተኛው ንኡ ኢና ዘለና ትግራይ መፃወት እዩ ንገብራ ናይ ኮሮና ንኸተ ናብ ፖለቲካ ዝቀይር ብስሩ ክነፅንሖ የብልናን ቀልጢፍና ኢና ውፃእ ካብዚኣ ኣብኣታ ሃልያትካ ትሰርሕ ተዘየለ ግን ብሽመኸተ ኮሮና መእተው ይብልካን እታ ንቕሓት ኩሉ ሻዕ ክትልሎ ዘለና ጠንቂቕና ብንቕሓት ስለዚ እኒዋ እዮም ብዝተፈላለየ ዝመፃ ንስ እውን ያው ይጥቃዕ እዩ ዘለዎ ቶም ትንካሕቲ ካሊእ ዓለማዊ ስለ ዝኾነ ዓለማዊ ፖለቲካ እዩ ናይ ትግራይ ኢልና ክንወስደ ንኽእልን ትግራይ ብምዃኑ ግን ውቃዕቲ ጀሚር እዩ ንስ እውን ኣላ እታ ናይ ትግራይ ኤለመንት ንሎ ባእታ መውቅዒት ተትብካሕቲ ብፍላይ ወፍሪ ጀሚሩ ኣለዉ ሶ ግዜ ተፀቢዩ ይቀጥቀጠካ ማለት እዩ ንኣና እውን ከማ ግዜ እንተረኪቦም ከቅጥቅጡ ከማ እያ እታ ንተኣሽሞም እተዘይጠፊእካ ዝሓድግካ ስለ ዘይኮኑ እታ መኸተነዚ ኢና ኢልና ኮሮና ጥራሕ ኢልና ኮሮና ይንሕፀርን ኣብተን ናይ ልምዓትን ካልኦ ስራሕትን ኣብ ትግራይ እውን ትሰርሕ ተካሊእ መኸተ እውን ንቑሓት ኮይኑና ክንሕሉ እዩ ዝግባእ ይቕኒ ኢልና